أملاك أبرهام ولد موسى أنا استعلم قدست سلاسي تمسكنوا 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 تبلا على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩልኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕታን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዘኽበሮም መጠን ኩሎም ከከም ማዕርጎም ብዝሃቦም ቃል ኪዳን ብዝሃቦም ክብርን ምስጋናን ንዘለዓለም ንዖም ይኹን አሜን። ጥሪ 13 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ለይኩን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 7 ደቂቅ ወርሓዊ በዓሉ ናይ ቅዱስ ሩፋኤል እዩ። ዓመታዊ በዓል ድማ ናይ አቡነ ዘርአብሩክ እዩ። በረኸቶም ይሕደረና። ጥሪ 13 በዛ መዓልቲ እዚኣ ኣስማቶም አርሰሌዳስ፣ ዱአሚዶስ፣ አውጋኒዮስ፣ ዲሜጥሮስ፣ ብርጥስ፣ እስጢፋኖስ፣ ኪራኮስ ዝተባሃሉ 7 ደቂቅ ኣዕረፉ። እዞም ቅዱሳን ድማ ውሉድ ሃይማኖቶም ናይ ዝቐንዐ ዓበይቲ ዓዲ እዮም። ሰባት ድማ ናብ ዓላዊ ንጉስ ዳኪዎስ ንሳቶም ክርስቲያን ከም ዝኾኑ ነገር ሰርሕሎም ናብኡ እውን ኣቕረቦም። ንጣዖት ንክሰግዱ ድማ ኣስገደዶም። ምስ ኣበይዎም ድማ ምስ ነብሶም ከመኸሩ ቆፀሮ ሃቦም። ንሱ ግን ናብ ስርሑ ቀደ። እዞም ብሩኻት 7 ደቂቅ ድማ ናብ ገዛውቶም ከዱ። ኩሉ ገንዘቦም ድማ ንድኻታትን ንዝተጸገሙን በተኑ። ዝተረፈ ገንዘብ ድማ ንዘድልዮም ነገር ሒዞም ከይዶም ካብቲ ከተማ ንኣንፈት ምብራቅ ኣብ ውሽጢ ዘሎ በዓቲ ተሓብኡ። ጥበበኛን መስተውዓልን መንእሰይ ዱአሚዶስ ድማ ናብ ከተማ ከይዱ ምግቦም ዝዕድገሎምን ዝሰምዖ ነገር ዝነግሮምን ኮነ። ንጉስ ዳኪዎስ ካብ ዝኸዶም ዝተመልሰ ድማ ነዞም 7 ደቂቅ አልሾም ኣብ ውሽጢ በዓቲ ተሓቢኦም ከም ዘለዉ ምስ ነገርዎ ድማ ኣፍእቲ በዓቲ በኣእማን ንኽደፍኑ ኣዘዘ። ነዞም ቅዱሳን ግን ምስ ደቀሱ ንነፍሳቶም ወሰደ። ን372 ዘመናት ድማ ንኽድቅሱ ገበረ። ካብ ሓሽከራት ንጉስ ቴዎድሮስን መቅዶስዮስን ዝተባሃሉ ድማ ነበሩ እሞ 2 ናይ ዓረር ሰሌዳ ወሲዶም ናይዞም 7 ቅዱሳን ደቂቅ ዜናኦምን ቁፅሪ ዘመኑን ፀሓፉ። ኣብ ውሽጢ ኣፍ እቲ በዓቲ ድማ ኣቕመጥዎ። ብድሕሪ እዚ ድማ ዳኪዎስ ሞተ። ክሳብ ዘመን ንግስና ሕያዋይ ንጉስ ቴዎዶስዮስ ብዙሓት ነገስታት ነገሱ። ኣብ ዘመን ንግስና እዚ ሕያዋይ ቅዱስ ንጉስ ቴዎዶስዮስ ትንሣኤ ሙታን የለን ዝብሉ ክሓድቲ ተለዓሉ። ዝነቕሕሉ ጊዜ ምስ ቀረበ ድማ ሓደ መኮንን ንኣባጊዑ መሕደሪ ንኽህንጽ ኣእማን ክእልሽ ከሎ ንበዓቶም ከፈተ። ኣብ 372 ድማ ዓመት ነቂሖም ድማ ንዱአሚዶስ ምግቦም ንኽዕድገሎም ለኣኽዎ። ደቂ እታ ከተማ ናይ ዳኪዎስ ስም ዝተቀረጸሉ ሳንቲም ምስ ረኣዩ ዝተሓብአ ናይ ወርቂ ሳጹን ዝረኸበ ስለ ዝመሰሎም ሒዞም ናብ መኳንንቲ ኤጲስቆጶሳትን ኣብጽሕዎ።
ምስ መርመርዎ ድማ ንሳቶም እቶም 7 ደቂቃ ከም ዝኾኑ ነገሮም ከይዶም ከዓ ገጾም ከም ፀሓይ እናብርሀ ረኸብዎም። ኤጲስቆጶስ ድማ ናይ ዓረር ሰሌዳ ኣልዒሉ ነቲ ኣብ ልዕሊኡ ዝተጻሕፈ ዜና ኦምን ዘመኑን ኣንበበ። ህዝቢ ድማ ኣብ ዘመን ዳኪዎስ ከም ዝደቀሱ ሰሚዖም ኣዝዮም ተደነቑ፣ ንእግዚአብሔር እውን ኣመስገንዎ። ብድሕሪ እዚ ናብ ንጉስ ቴዎዶስዮስን ለኣኹ። ንጉስ ድማ መጺኡ ሰላምታ ቀረበሎም። ካብኣቶም እውን ምስ ሰራዊቱ ተባረኸ። ምስ ተዘራረቡ ድማ ንኹሎም ባረኽዎም። ኣብ ምድሪ እውን ደቀሱ። ንነብሶም ድማ ናብ ኢድ እግዚአብሔር ኣረከቡ። ኣብታ በዓቲ እቲኣ ድማ ቀበርዎም። ንእግዚአብሔር ኣምላኽና ድማ ምስጋና ይኹኖ። በረኸት እዞም ቅዱሳን እውን ምሳና ተሃሉ ንዘላለም ዓለም ኣሜን። ኣርኬድ ድማ ከምዚ ይብል ሰላም ለክሙ ደቂቀ ሓሳብ ሱባኤ ዘነበርክሙ ክቡዳነ ንዋመ ፍርሃት ወመማኤ ድህረ 300 ዓመታት ዘምሰለ ሰብአ ወኪልኤ ነቂሆተክሙ ሶበነፀሩ ጉባኤ በላዕለ ሙታን ኣእመሩ ዘይከውን ትንሣኤ ሰላም እብል ለኤጲፋንያስ ሳልሲት እንተይጠበቁ ባቲ ዘይተጠምቁ ትካት ለእለ ይገብሩ ቀዳሚ ምስለ ትዕይንት ለአንጽሖ ነፍስ ኣብ መሰርቀ ወር ካልእት ከመ ፋሲካ ይግበሩ ትእዝዝ ኦሪት። ከምኡውን በዛ መዓልቲ እዚኣ ናይ ቃሮስን ሰሚሮስን መዘክርታኦም እዩ። በረከቶም ምስ ኩላትና ደቂ ተዋህዶ ይኹን ንዘለኣለም ዓለም ኣሜን። ኣባ ነካሮ ከምኡውን በዛ መዓልቲ እዚኣ ብጥዕና መቺዎ ንኸይድቅስ ኣብ ትሕቲ ምንጻፍ እሾኽ ዝጉዝጉዝ ዝነበረ ጻድቅ ኣባ ነካሮ ኣዕረፈ። እዚ ቅዱስ ኣቦ ሰብ እንከይፈልጦ ብሕቡእ ዝጋደል ዝነበረ መዓልትን ለይትን እውን ንጸሎት ይተግህ ነበረ። ካብ ትሕቲኡ ዝተላዕለ ድማ ሓላዊ ኣፍ ደገ እቲ ገዳም ገበርዎ። ኣብቲ ገዳም እቱይ ድማ መንፈስ ቅዱስ ተሰወረ። ኩሉ ብግልፂ ዝርኢ ሓደ ዝበቕዐ መነኮስ ነበረ እሞ እዚ ዝበቕዐ መነኮስ ከዓ ኣብ ሓደ ለይቲ ራእይ ረአየ። ንሱ ኣብ ልዕል ዝበለ ቦታ ቆይሙ ኣብ ትሕቲኡ ድማ ፍረኡ ወረድቲ ማያት ዝኸበብዎ በብዓይነቱ ዝኾነ ፍረ ዝሓዘ ናይ ኣትክልቲ ቦታ ነበረ። ኣባ ነካሮ እውን ኣብ ማእኸሎም ኮይኑ በዚን በቲን ማይ የስትዮም ነበረ። እቲ መነኮስ ድማ ኦ ኣባ ነካሮ እዛ ገነት ናይ መን እያ በሎ። ኣባ ነካሮ ድማ ኣነ ዝተኸልክዋ እያ በሎ። እቲ መነኮስ ድማ ካብ ፍሬኣ ክትህበኒ እደሊ ኣለኹ ምስ በሎ ኣባ ነካሮ 3 ፍሬታት ሮማን ቆሪጹ ሃቦ። እቲ መነኮስ ድማ ኣብ ልብሱ ቋጸረን። እቲ መነኮስ ካብ ድቃሱ ምስ ተንስአ ነተን ፍሬታት ሮማን ረኸበን። ሽዑ ንሽዑ ድማ ናብ ኣባ ነካሮ ኸይዱ ነካሮ ሓወይ በዛ ለይቲ ርኢኻኒ ዶ ኢሉ ሓተቶ። ኣባ ነካሮ ከዓ እወ ርኤካ እየ 3 ናይ ሮማን ፍሬታት እውን ሂበካ በሎ። በዚ ጊዜ እቲ መነኮስ እናጎየየ ናብቲ ገዳም ከይዱ እቲ ዝኾነ ነገር ንኣበምኔትን ንኹሉ መነኮሳትን ተዛረበ። እተን ፍሬታት ሮማን ድማ ኣውፂኡ ኣርኣዮም። እቶም መነኮሳት ድማ ካብ ቅድስና ኣባ ነካሮ ዝተለዓለ ተደነቑ። ሮማን ፍረ ዝፈርየሉ ኣብ ክረምቲ ስለ ዝኾነ ኣብቲ ጊዜ እቲ ወቕቱ ሓጋይ ስለ ዝነበረ ናይ ሮማን ፍረ ኣብ ሓጋይ ስለ ዝተረኸበ ብዝረኣይዎ ተኣምር ተገረሙ። እቶም መነኮሳት ድማ ንኣባ ነካሮ ኣብ ታሕተዋይ መዓርግ ስለ ዝገበርዎ ሓዚኖም ኣብ ላዕለዋይ መዓርግ ንኽገብርዎ ደልዮም ናብኡ እንተኸዱ ስለ ዝተሰወሮም ሰኣንዎ። ብጣዕሚ እውን ሓዘኑ። ድሕሪ እዚ ድማ በዛ ዕለት ከም ዘዓረፈ ፈላስያን ነገርዎም። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ጻድቅ ኣቦ ይምሓረና። በረኸቱ እውን ምስ ኩለና ደቂ ተዋህዶ ይኹን ንዘለኣለም ዓለም ኣሜን። ኣርኬ ድማ ከምዚ ይብል ሰላም እብል ለብጽኡ ነካሮ
መልዕልቲ ኣስዋክ ዘይነውን በታተ መንጸፉ ገቢሮ እንተ እምኔሁ ብህልም ዘነስኣ ብእሲ ኣእምሮ ረከበ በጊዜ ንቃሁ እስከ አንክሮ ፍርያተ ሮማን 3 በልብሱ ኣቆሮ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና። መድኃኒ ዓለም ክርስቶስ ብጸሎቶም ይምሓረና ንዘለዓለም ዓለም ኣሜን። 13 ጥሪ ዝኽበሩ ናይ ዓመታዊ ቅዱሳን በዓላት ድማ ኣቡነ ዘርአብሩክ ኢትዮጵያዊ ዕረፍቶም እዩ። 7 ደቂቅ ቅዱሳን ከአፌሶን፣ ሳልሳይ ድማ ቅዱስ አባ ነካሮ፣ ቅዱስ ቃሮስ። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ ቅዱስ አስከናፍር፣ 13 ግሁሳን ጻድቃን፣ ቅዱስ አርሳኒዮስ ጠቢብ፣ 99 ነገደ መላእክት ወይ ከዓ 99 ነገደ መላእክት። ለይኩን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ለይኩን በረኸትን ረድኤትን ናይ 7 ቅዱሳን ደቂቅን ናይ ኣቡነ ዘርአብሩክን ናይ ቅዱስ እስጢፋኖስን ናይ ኩሎም ቅዱሳን በዛለማዓንቲ ዓመታውን ወርሓውን ዝውዕሉ በረኸቶም ይሕደረና። ለይኩን ዝወደቐ ዝነጠበ ብኣፈ ቅዱሳን ትጓር መላእክት ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ለይኩን ይቕረታ ድማ ስለ ድምፀይ ጎረረይ ስለ ዝተሓፀ ኮየ ሰዓት ስለ ዝሓዘ ድማ ይቕረ ግበለለይ። ለይኩን